ዋው ከመለኹም አማራ ዮሐንስስ እንኳ አራኸበና በሓደ ጭርሖለኒ በሓደ አደዋኒ ተቆነንየ ጨጉርኼ መቐባእቲ ወድኼ ኣይኮነንዩ ካልእ ጭርሖ ህዝብና በሓደ ህዝብና ሱርናዩ የገደለይ ኣታንዓና ይብረት ካብዕሎ ኣነ ትግራዋይ እየ ዘይብል ዘሎ ደው ብለበይ ንዓደይ ዘይብል ዘሎ ናበልኹ ከጨፍረኩም እየ ግድን ናቕዚ ምንታይ ኣይኮነን ኣብ ዘለኻዮ ኾይንኻ ምጭፋር እውን ኣሎ እዩ ኣብ ዘለኹሞ ኾይንኹም ኩልኹም ክትጭፍሩ ብኽብሪ ዓድም የቐኒየለይ
ትግራይ ወለሎ